ሰላም ሰላም፣ ኣብ ኩሉ ክፍለ ዓለም ትርከቡ ተኸታተልቲ መዛኒ ቻነል፣ ንሎሚ ሒዝናልኩም መጺና ዘለና መደብ ብዛዕባ እዛ ሓዳስ ደርፊ ወጺኣ ዘላ ብሓውና በረኸት ክልተ ዓያሹ ትብል እያ። ብዛዕባ ዝተፈላለየ ዝተዋህባ ርእይቶ ኢና ክንዛረብ። ብመጀመርያ በረኸት ሓውና፣ ብዙሕ ነገር ዝጽበየካ ዘሎ ውልዶ ኢኻ። ብዙሕ ተስፋ እውን ኣንቢርናልካ ኢና። በዚ ናይ ሕጂ ኸዓ ተዓንቀፍ እምበር ከይትወድቕ፣ ኣብ ጌጋኻ ኣይትንበር፣ ካብ ጌጋኻ ተምሃር። ካብኡ ዝተረፈ ግን በዚ ዘምጻእካዮ ግርጭትና ክፍታሕ እንተ ደኣ ፈቲንካ፣ ግጉይ መንገዲ ኢኻ ተኸቲልካ። ንሕናን ህግደፍን በፍጽም ክልተ ሓደ ኣይኮናን። ምኽንያቱ ንዓና ክንገብሮ ዝግብኣና ብዘይ ምግባርና ክትነቕፈና ቅቡል እዩ። ህግደፍ ግን ብደም ዝጨቀወ ኢዳዎም ገበነኛታት እዮም። እስከ ናብቲ ርእይቶታት እንከይድና፣ ኣነ ግርም ዝበለኒ ነገር እንተ ደኣ ኣሎ ናይ ሚካ ሓውና እዩ። ኩሉ ግዜ ብዛዕባ ውፉይ ቀጻሊ እዩ ዝዛረብ። ምስ ውፉይ ክነወዳድሮ ወይ ድማ ንሱ ፍትሓዊ ልዕሊ ውፉይ ክንብሎ ስለ ዝደሊ ይመስለኒ። ምኽንያቱ ውፉይ ንምንታይ ኣነሲ ዓቕመይ ዝገብር ዘለኹስ፣ ንምንታይ ነቶም ዓቕምና ንገብር ዘለና ዓሻ ጎባጥ እንዳበልካስ ይጽረፍ፣ እዚ ክኹነን ዘለዎ ነገር እዩ ኢሉ። እወ፣ ምኽንያቱ ጸርፊ ፍትሓዊ ኮይኑ ኣይፈልጥን እዩ። ንጸርፊ ፍትሒ ክትቦ ኢልካ ትፍትን ኣለኻ ሚካ ሓውና። እስከ ብዘይ ዝኾነ ክብሪ ምግሃስ ኢልካ እሞ፣ ጸርፊ ክብሪ ምግሃስ ኣይኮነን ድዩ? ጸርፊ ክብሪ ድዩ? ንሓሳበይን ንምስለይን ተጠቒሙ ካብ ዝኾነ ይኹን መሰል ምግሃስ ኣቋሪጹ ንሓሳበይ ክህይስ፣ ንሓሳበይ ክነጽግ። እንተ ሓደ ጸማም ኣይስማዕ ኣይሰምዕ ኣይብላዕ ኣይበልዕ። ሓሳበይን ንምስለይን ተጠቒሙ ካብ ዝኾነ ይኹን መሰል ምግሃስ። ሓደ ጎባጥ ቀኒዑ ዘይቀንዕ። ናብቲ ናይ መጸጽቲ ክላስ እትዎ። መንግስቲ እኮ እዩ ናይ ዘተ መኣዲ ዝፈጥር። እንታይ እዮም ዝብሉና ዘለዉ እዚኦም? ስደት ኣስፊሮምና፣ ዓዲ ገዲፍናዮም። ዓዲ ክትኣቱ ብገበታ ናይ ጣዕሳ ፎርም፣ ብገበታ ገበን ፈጺመ እንዳበልካ ትኣትወሉ ዓድስ ንሓደ ውፉይ፣ ንሓደ እቲ ሓደ ኣብዚ ኮይኑ ዓቕምና ንግበር ዝብል ዘሎ ሰብ ዓሻ ጎባጥ ገለ ኢልካ ይዝረብ። እንታይ ማለት እዩ? ኣውቶማቲካሊ ክፍንፈን ዘለዎ ስራሕ እዩ እዚ። በረኸት ሓውና፣ ደጊመ ክብለካ፣ በዛ ስራሕ እዚኣ ተዓንቂፍካ እምበር ኣይወደቕካን። ንድሕሪ ሕጂ ግን ብጥንቃቐ ስራሕ። ኣጆኻ፣ ኣብ ስራሕኻ ዓወት ይምነየልካ። ምሳኹም ዝጸናሕኩ ኣንበሳ ዘእመረ እየ። ሰሰናዩ። ኣብዚኣ ወዲአ ኣለኹ። የቐንየልና ንኹላኹም ተኸታተልቲ መዛኒ ቻነል። Thank you።